ልብወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ኣወሃሃዲ ድምጺ ዮናስ መኮነን። ኣቕረብቲ ኤሪ ዛራ ኢንተርቴይንመንት። ረዘነት ደድሕሪኡ ክትስዕብ ከላ፣ ጸሃይ ከኣ ናብ ሳሎና ተመልሰት። ሶሪ ረዘነይ፣ ኣሰንቢደኪ ምሽ? ብምባል ነታ ክዳኑ እናቐየረ ከሎ፣ ሓቒፋ ትስዕሞ ዝነበረት ኣፍቃሪቱ ሕቑፍ ኣቢሉ ሓንሳብ ጠዊቑ ብምስዓም፣ በቃ፣ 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 ቻው ከይደ ረዘነይ፣ ንስኺ ኸኣ ምስ ጸሃይ ቁሩብ ኣዕልሊ። ኢልዋ ብተብተብ ወጸ ወዲ ረዛን። ኢሂ ረዘነተይ፣ ማቴዎስ ከይዱ ድዩ ደኣ? በለታ ጸሃይነሽ ነታ እዝና ኣውዲቓ ሰለየ እናበለት ዝመጸታ ረዘነት ቀላቲ። እወ ከይዱ ጸሃይ ሓፍተይ፣ ማቴ ከይዱ። ኢላ ክትበኪ ምስ ጀመረት ከኣ፣ ዋዕ፣ በቃ ኣይትብከዪ ረዘነት ሓፍተይ፣ ደሓን ኣጆኺ ኩሉ ክሓልፍ እንድዩ። ዋይ ሓፍተይ፣ ዘይንግዜኦም ዘጓይይዎ ዘለዉ የጓይዮም ፈጣሪ። ዋዕ፣ ኣንቲ ባዕላቶም ዝፈጠርዎ ሽግር ወሪድና ከይፈተና ተኻፈልቲ ገይሮምና፣ ገጾም ትርሓቕ ተካላት። ብምባል ኣንጸርጸረት ጸሃይነሽ። ልብ ወለድ ዛንታ ወዲ ረዛን መበል 165 ክፋል። ስምዒ ማማ፣ ሕጂ ብዘይ ገለ ምኽንያት ሓንቲኣ ንገርኒ፣ ምሳይ ዲኺ ትኾኒ ዋላ ምስ ባባ? በለተን ረዘነት ንወላዲታ። በቲ ንወዲ ረዛን ብኣቶ ቀላቲ ዘጋጠሞ ሓደጋ ሓሪቓን ተቖጢዓን ኣስናና እናሓራቐመት። እዋእ፣ እንታይ ኢኺ ትብሊ ዘለኺ ረዛን ጓለይ? እንታይ ኢኺ ኮንኪ? እንታይ ማለት እዩ ምሳይ ዲኺ ምስ ባባ ማለትከ? ዋእ፣ ምስ ክልቴኹም ይኸውን እምበር ናበይ ክትፈላልይኒ ደሊኺ? ሓተታ ወይዘሮ ኣስመረት ርግእ ኢለን። ማማ፣ እዚ ናይ መወዳእታ እዩ። እዚ ሰብኣይ እዚ ብህይወተይ ክጻወት ክነብር ኣይኮነን። ዋእ፣ እዚ ኩሉ ተጣዒሱ ይቕረታ ከም ዘይሓተተ፣ ሕጂ እውን ተመሊሱ ነቲ ዘሕዝን ዘይቅኑዕን ተግባሩ ይቕጽሎ ስለ ዘሎ፣ ኣነ ናብ ፖሊስ ከይደ ክኸሶ እየ። በለተን ኣፍ ልባ ገቲራ። እዋእ፣ ንመን ኣቲ? ነቲ ወላዲኽስ ኣብ ሕጊ ክትከስዮ? ሰንበዳ ወይዘሮ ኣስመረት። እወ ኸሶ፣ ወኸሶ ማማ። ዋእ፣ ማማ፣ እዚ ሰብኣይ እዚ ንሰብ ካብ ዘይሰምዕ ንሕጊ ከም ዝሰምዕ ክገብሮ እየ። ዋው! ዋእ፣ ኣቲ ተጸሊልኪ ዲኺ? ንወላዲኺ ክትከሲ ብሓደ ኣፊቱ? ማማ፣ ወላዲኻ ስራሕ ወላዲ እንተዘይሰሪሑ ደኣ ይኽሰስዎ? ዋው! ኣታ ቆልዓ ዓቢዳትኒ። ዋእ፣ ኣቲ ኻንዲኺ ተጸሊልኪ? ማማ፣ ናይ ምጽላለይ ይጽናሓልኪ በጃኺ። ሕጂ ሕጂ ናብ ፖሊስ ከይደ ክጠርዓሉ እየ ኣነ። ዋእ፣ በዚ ኣብ ልዕለይ ዝፍጽሞ ዘሎ በደል ክሕተት ኣለዎ። ብድሕሪኡ እቲ ዝግብኣኒ መሰለይ ሂቡ እንተደልዩ ኣይጓለይን ኢኺ ኢሉ የፋንወኒ። ኣነ ኸኣ ንነብሰይ ምዃን ኣይስእንን እየ። በለተን ድምጻ ክብ ኣቢላ። ወላዲታ ኣበሃህላኣ ምርዳእ ስለ ዝኣበየን ምስኣ ከይተቖጥዓ ርግእ ኢለን እቲ ዝተፈጸመ ሓድሽ ነገር ንኽትነግረን ተወከስኣ። ኣቶ ቀላቲ ንወዲ ረዛን ብሰራዊት ንምትሓዙ ኣብ ሆቴል ኣስመረት ዝገበርዎ ሽርሒ ምስ ኣዘንተወትለን ከኣ፣ እዋእ፣ እስከ ደሓን በሊ ርግእ እሞ በሊ እዛ ጓለይ ብርኽቲ። ምስ መጸ ዋላ ክዛረቦ እየ፣ ርግእ በሊ እዛ ጓለይ። ዋይ፣ እንታይ ዝበልዎ? ብምባል ከረጋግኣ ፈተና። እታ ማማ፣ ኣይትሓዝኒ ፈንውኒ፣ ኣነ በቃ ወዲኤ እየ፣ ፈንውኒ ማማ፣ ኣይትሓዝኒ፣ ዋእ። ኢላ ናብ መደበር ፖሊስ ክትከይድ ተዕገርግር ዝነበረት ረዘነት ቀላትን ኣዲኣን ምርድዳእ ስኢነን ያዕያዕ እናበላ ከለዋ ኸኣ ኣቶ ቐላቲ ካብ ደገ ጥሩምባ መኪንኦም ነፍሑ እሞ ማዕጾ ካንሸሎ ምስ ተኸፍተሎም ብመኪንኦም ሰለለል እናበሉ ናብ ውሽጢ ካንሸሎ ኣተዉ። ጽንሒ እሞ ስምዕኒ ዓቕሊ ግበሪ እዛ ጓለይ፣ ጽንሒ ስምዕኒ። ኣቦኺ መጺኡ ስለ ዘሎስ ብዛዕባ እዚ መትሓዝን መጨበጥን ስኢነሉ ዘለኹ ዘረባ ክሓቶ ሓንሳእ ዕድል ሃብኒ እዛ ጓለይ። ንዑ ኮፍ በሊ እዛ ጓለይ ሓንሳእ። በላ ወይዘሮ ኣስመረት ቅልጽም ጓለን ዓቲረን። ኖ፣ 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 ማማ፣ ኣነ ሕጂ ምስኡ ዘዘራርብ ምኽንያት ወላ ሓንቲ የብለይን። በቃ፣ ምሳይ ወዲኡ እዩ። በለተን ረዘነት ርእሳ ንየማነ ጸጋም እናነቕነቐት። እረ በስመ ኣብ በሊ፣ ምስ ኣቦኺ ዘይተዘራረብኪ ደኣ ምስ መን ክትዘራረቢ ደሊኺ? ወይለከ። ብምባል ከረው ኣቢለን ሓዝኣ። ፈንውኒ ማማ፣ ፈንውኒ። ዋ። ኢላ ክትፍንጽገን ፈንጠርጠር እናበለት ከላ ኸኣ ኣቶ ቐላቲ ከምዛ ምንም ዘይገበሩ፣ ዋዕ! እንታይ ኮይና እያ እቲ ገጸብጸብ ትብል ዘላ? እንታይ ወሪድዋ? እንታይ ግበሩ እያ ትብለና ዘላ? ግደፍያ እስከ። ኣይበዝሐን ዶ? እንታይ ኢኺ ደሊኺ እዚ ኩሉ ተዕገርግሪ ዘለኽቲ? ገጽኪ ትርሓቕ። በልዋ ናብ ገጻ ውትፍ ኢሎም። ዝደለኽዎ ዳ መዓስ ጠፊኡካ? ዝደለኽዎ ኣይጠፍኣካን እዩ ንዓኻ። ምስ በለቶም ብሕርቃን እንቃዕ እንቃዕ እናስተንፈሰት ከኣ፣ በቃ በሊ በቃ። ኣነስ ከኣ ናይ ነገር ወላዲ ኮይንኒ፣ ጓለይ ኣብ ዘጣዓሰክን ዘጉህየክን ሓዳር ኣቲኺ ክትሳቐዪ ከይትነብሪ ኢለ እምበር፣ ንዓይ እንታይ ዶ ዝጎደለኒ ነገር ኣሎ እዩ? ብላሽ! ብምባል ኢዶም ጸጋ ኣበሉላ። ባባ፣ ናተይ ሓልዮት ኣይኮነን ተቃወመኒ ዘለኻ። ማቴዎስ ወለዲ ዘይብሉ ድኻ ስለ ዝኾነ እምበር፣ ምእንቲ ክብርኻ ኢልካ ንዓይ ሓሊኻ ኣይኮንካን። ንዓይ እንተትሓሊ ከምዚ ጌርካ ንዓመታት ብቐጻሊ ኣይመሳቐኸንን ኔርካ። በለቶም ተገንጭራ። ኣቲ ንዒ ግደፊ፣ ደሓር ዘጣዕሰኪ ስራሕ ኣይትስርሒ። ኣስተውዒልካ ተዛረብ ከይትርታዕ፣ ተዓጢቕካ ተቓለስ ከይትምንታእ ከም ዝብልዎ ኣቦታትና፣ ንዒ ግደፊ መገድኺ ኣስተውዕሊ። በልዋ ኣቶ ቐላቲ ገለ በሊ ብዝዓይነቱ ኣጠማምታ ዓይኒ ዓይኒ በዓልቲ ቤቶም እናጠመቱ። ኖ፣ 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 ንስኻ ኢኻ ንደሓር ዘጣዕስ ስራሕ ትሰርሕ ዘለኻ እምበር ኣነ ኣይኮንኩን ባባ፣ ሕራይ? ምስ በለት ረዘነት ብነድሪ ኸኣ፣ ስነ ስርዓት ግበሪ እቲ ቆልዓ፣ ዋዕ፣ ከምኡ ጌርኪ ምስ ወለድኺ ትመላለሲ ከይትርገሚ። ደሓን፣ ንሕና እኮ ጽባሕ ንግሆ ንርእስኺ ቀሲንኪ ንዓና እውን ከተቕስንና ኢልና እምበር፣ ከምዚ ትብልዮ ዘለኺ ሃጠው ቀጠው ዘረባ ነይሩ እንተዝኸውን ሓሳብና እሞ፣ ክሳዕ ክንድዚ ንዓኺ ካብ ሓደጋ ንምድሓን ኣይምደኸምናን ነይርና እዛ ጓለይ። በልኣ ወላዲታ ወይዘሮ ኣስመረት ኣረጋይ እውን ኣብ ጎኒ በዓል ቤተን ደው ኢለን ዓይኒ ዓይና እናጠመታ። ስምዒ፣ እንታይ እሞ ሕጂ ድሌትኪ? ንገርና ዝደለኽዮ እሞ ፈጺምናልኪ ከነዕርፍ። እምባዕ! በልዋ ኣቶ ቐላቲ ገጾም ጸዊጎም። ድሌተይ ደኣ መዓስ ጠፊኡካ ባባ? ግርም፣ መርዓ እንዲኺ ደሊኺ? እታ ግቡእና ክንገብረልኪ ኢና ተመርዓዊ። ድሕሪ ደጊም ምስዚ ሰብ እዚ ኣይኮነን፣ ዋላ ምስ ሰይጣን እውን ንበሪ ንዓይ ዝግድሰኒ ኣይኮነን። ኢደይ ኣየእቱን እየ። ገለ ኢለ ከይዛረብ እውን ኣፈይ ኣፍላም ትኹን ኢለ ክምሕል እየ። ዝኾነ ይኹን ነገር ብዛዕባኺ ማለት ጽቡቕ ይኹን ሕማቕ ክሰምዕ እውን ኣይደልን እየ። በቃ! ደጊም ኣኸለ! በልዋ መመልከቲቶ ኣጻብዕቶም ናብኣ ቀሲሮም፣ ማለት ዊጥ ኣቢሎም። ንስኺ ሕጂ ናብ ባንካ ከይድኪ ገንዘብ ኣውጺእኪ፣ እቲ ንመርዓ ዘድሊ ኣስቤዛ ሸማምቲ፣ ነዛ ኣራይት ድርባይ ውላድ ኣብ ዝሓጸረ ግዜ ኣመርዒና ክንጉሕፋ ኢና። ካብ ሎሚ ንኔው ምስዛ ደንቆሮ ጓልኪ ብዛዕባ እዚ ድርባይ ወዲ ክዛረብ ኣይደልን እየ። ብምባል ናብተን ኣብ ጎኖም ደው ኢለን ዝነበራ በዓልቲ ቤቶም ጠመቱ። ገጾም ብሕርቃን በርበረ መሲሉ የንቀጥቅጡ ስለ ዝነበሩ ኸኣ፣ ሕርቃኖምን ቁጥዖምን ንኣደን ጓልን ኣሰንበደንን ኣርዓደንን። እዋእ፣ ኣንታ እሞ ንስኻ እንታይ ክሳዕ ክንድዚ ዘሕርቕ ኣለካ? በዓል ያፌት እያ የዋጸኒ ኢላ ዝኣተወቶ ሓዳር ክጥዕማ ድዩ ክሃስማ ድዩ ንዓኣ እዩ ዝምልከት። ንሕና ከም ወለዲ ካብ ምኽሪ ምሃብ ሓሊፍና ምንም ንገብሮ ነገር የብልናን። በልኦም ወይዘሮ ኣስመረት ህድእ ኢለን። እንታይ ኾንኪ ዘይትገብሪ? ዘይብሕመቕኪ እያ ደኣ ኣብዚ ደረጃ እዚ በጺሓ ዘላ ጓለይ። በልወን ድምጾም ዓው ኣቢሎም ኣቶ ቀላቲ። ዋእ፣ ኣነ ደኣ እንታይ ገይረ? ሰንቢደን ሓተታ ወይዘሮ ኣስመረት። ሃማም ስለ ዝኾንኪ፣ እንሆ እዚ ኩሉ ዓመታት ከም ኣደ ጓልኪ እንታይ ትገብርን ምስ መን ትራኸብን ክትቆጻጸርያን ክትምዕድያን ኣይከኣልክን። ደናቁር! ብምባል ንኣደን ጓልን ተጻሪፎመን ወጹ ኣቶ ቀላቲ። ጽቡቕ ዶ ሕጂ? ተዋሪድኪ ዋሪድክንቲ? ብምባል ንረዘነት ኣዒንተን ኣፍጠጣላ ወይዘሮ ኣስመረት ብግደአን። ረዘነት ደኒና ትም ምስ በለት ከኣ ንሰን እውን ገዲፈንኣ ኮርደብ ኮርደብ እናበላ ደድሕሪ በዓል ቤተን ወጻ። ኣቶ ቀላቲ ኣንጸርጺሮም ካብ ቤቶም ምስ ወጹ፣ ብቐጥታ ናብ ሓደ ዓርኮም ከይዶም፣ ነቲ ኣጋጢምዎም ዝነበረ ናይ ጓሎም ሽግር ገለ መፍትሒ ሓሳብ እንተሃቦም ተወከስዎ። ኣንታ ቀላቲ ዓርከይ፣ እዚ ደኣ እንታይ ሽግር ኣለዎ እሞ ክንድዚ ትጭነቕ? በዞም ክወስድዎም ዝመጹ እሞ ዝሃረሞም ሰባት ጌርካ ዘይተእስሮ ወይ ዘይተቕትሎ? ባዕሉ ተጻባእቲ ፈጢሩልካ እንከሎ? እምቧዕ! ብምባል ብቐጥታ ንኸእስርዎ ወይ ንኸቕትልዎ ኣማኸሮም። እዋዕ! እዛ ምቕታል ዝበልካያ ደኣ ክንፍጽም ተኾይንና እምበር፣ ምእሳሩስ ኣይተኻእለን። ከመይ ዝበልዎ ነብሪ ድዩ መሲሉካ? ደሓር ተቐይዱ ምስ ተፈትሐስ ዘይክምለስ እዩ። ኣንታ ተፈራ ዓርከይ፣ ሓደ ሰብ ንኽልተ ሰባት ከምዚ ገይሩ ክሃርም እኮ ብዘይካ ኣብ ፊልም ብኣካል ማለተይ ብጋህድስ ርእየን ሰሚዐን ኣይፈልጥን እየ ክገርመካ። ክልተ ጠላዓት ኣጓብዝሲ ደቂቕ እኮ እዩ ዘየጽንሖም። ከምዛ ተባዕታይ ደርሆ ዘዘሊሉ ትኹብ ትኹብ ምስ ኣበሎም በቃ የላበውን እኮ። ኣብኣ ከለዉ እዮም ዝርግሕ ዝርግሕ ኢሎም ወዲቖም። በልዎ ብቕልጣፈን ኣተሃራርማን ቦክሰርን ኮማንዶን ወዲ ረዛን ተደኒቖም። ህዋእ፣ ከመይ ዓይነት ሓይሊ ድዩ ዘለዎ ደኣ ንበይኑ ክልተ ጉባዝ ዘውድቕ? ረዘነ ዕኮት ኣባሻውል ድዩ? ሓተቶም ኣቶ ተፈራ ተገሪሙ። እዋዕ፣ ከምዚ ርእየ ኣይፈልጥን እየ እናበልኩኻ፣ ግስላ እንድዩ ፈጺሙ ዘይቅረብ። ግስላ ኣዝዩ ሓያልን ቁጡዕን ነብሪ እዩ። እምቧዕ፣ እሞ ክተሓዝ ዘይከኣል ተኾይኑ ደኣ ብጥይት መንጥልዎ በሎም እምበር። እምቧዕ። ኣንታ ተፈራ ዓርከይ፣ እታ መፍትሒ ስወ ንሳ እያ። ግን ደሓር ደኣ ጸገም ከየምጽኣልና እሞ። እዋእ፣ እንታይ ማለትካ እዩ ጸገም ከየምጽኣልና? ኣይ ጸገም ስለ ዘምጽኣልካ እንዲኻ ንምፍትሑ ትቃለስ ዘለኻ። ደሓር ንስኻ እኮ ኣብቲ ቅትለት ኢድካ ኣይተእቱን ኢኻ። ጥራይ ንኣቶም ነዚ ወዲ እዚ ኣጥፍኡለይ እምበር ዝኣክል ገንዘብ ክህበኩም እየ ኢልካ ሰልዲ ርእዮም። ከመይ ገይሮም ብመደብ ዘይኮነስ ኣብ ባእሲ ብወዝቢ ከም ዝቐተልዎ ኣምሲሎም ንኽቐትልዎ ኸኣ ዘድሊ ምኽሪ ሃቦም። በሎም። ጽቡቕ ሓሳብ ተፈሪ ዓርከይ። ሓቅኻ ሓቅኻ፣ ከምኡ ክገብር እየ። ነቶም ሰባት ንጽባሕ ቆጺረዮም ኣለኹ እንዴ? ከምዛ ዝበልካኒ ክብሎም እየ። እወ ከምኡ ግበር። ህዋዕ፣ ካብ ግዜ ደርግ ጀሚርካ እኮ በዚ ሰብ እዚ ሰላም ስኢንካ እንታ ቀላቲ ዓርከይ። በዚ ዝብለካ ዘለኹ ኣገባብ ጌርካ ኣቃቢጽካዮ፣ ዓሌትካን ገዛኻን ካብ ምብልሻው ኣድሒንካ ደቅስ። እንታይ ኣምጽኦ ሰብ ከም ዝተሳእነኸ ቀላቲ ትኣክል ዓቢ ሰብ ጓልካ ምስ ሓደ ወለዲ የብሉ ዓውዲ ኪነምን ዝኾነ ሰብ ትዋሰብ። ኣነስ እዛ ረዘነት ሉላዊት እዩ ዝመስለኒ ነይሩ። ብምባል ርእሱ ንየማነ ጸጋም ነቕነቐ ኣቶ ተፈራ። ክኪነምን ከንቱ ማለት ክኸውን ከሎ፣ ልላዊት ድማ ለባም ማለት እዩ። ክላእ፣ እንታይ ኣብሪም ኣለዋ ኢልካ ኢኻ? ኣይኣብድን ድያ? ልቢ እንተ ዝህልዋ ደኣ ኣብ ከምዚ ዝበለ መዋጥር ዶ መእተወትኒ ነይራ ዶ መሲሉካ? ሓቃቶም እዮም ኣቦታትና፣ ኣብ መንጎ ኣሓ መኻን፣ ኣብ መንጎ ሰብ ድማ ዓዋን ኣይሰኣን'ዩ ክብሉ። ኣብ መንጎ ደቀይ እንሀለትካ እዚኣ ዋሾ ተረኺባ በጃኻ። ከይደ በል ተፈሪ ዓርከይ፣ ቻው ደሓን ሕደር። ቅሰን፣ በዚ ዝሓበርካኒ መገዲ ቢለ ክፈትሖ እየ። ጽባሕ ንግሆ ኣብታ ገዛና ንራኸብ ብሓደ ክንቆርስ ዝዓርከይ። ቻው ቻው ከይደ። ኢሎሞ ናብ ቤቶም ኣምርሑ ኣቶ ቀላቲ። ኣብሪም ልቢ ማለት እዩ። ኣብዲ ድማ ደንቆሮ ማለት ክኸውን ከሎ፣ ዋሾ ድማ ብላሽ ማለት እዩ። ሕራይ ሰናይ ለይቲ ቀላቲ ዓርከይ፣ ጽባሕ እራኽበና ቻው። በቃ በቃ፣ ብዙሕ ኣይትሕሰብ ኣንታ ቀላቲ ዓርከይ። በቲ ሓደ ወገን እውን ጠምቶ። ኣይ ጓል ኣይ መርዓት፣ ኣይ ስብቁ ኣይ ገዓት ኮንካ፣ ብጓልካ ምእራግ እውን እኮ ኣሎ እዩ። ስለዚ ነዚ ወዲ ንምቕታል እንተዘይቀንዓካ ብዙሕ ኣይትጨነቕ። ጓልካ ሰብኣይ ረኺባ ምምርዓዋ እውን ከሐጉሰካ ኣለዎ ኣንታ ቀላቲ። ብምባል መኻር ክፉእ ዓርኪ ኣቶ ቀላቲ ክሳዕ ካንሸሎ ወጺኡ ኣፋነዎም። ሓቂ'ዩ ዓርከይ ተፈራ፣ እታ ሓንቲ መፍትሒት ዝገበርካ ጌርካ ነዚ ሰብ እዚ ምውጋድ ጥራይ እምበር፣ እዛ ሃዚል ጓለይሲ ትሰምዕ ኣይኮነትን። እዚ ቅድም ኢለ ፈጺመዮ ነይረ እንተዝኸውን ነይረ እውን፣ እዚ ኩሉ ሕጂ ዝረኽቦ ዘለኹ መከራ ኣይምመጸንን ነይሩ። ኢሎም ንበይኖም እናተዛረቡ ናብ ቤቶም ኣተዉ። ሃዚል ዓሻ ማለት እዩ። እተን በዓል ቤተን ንመርዓ ተዳለዊ ስለ ዝበልወን፣ እንታይ እንታይ ከም ዘድሊ ንጓለን ብርዕን ደብተርን ሂበን ክምዝግባ ዘምሰያ ወይዘሮ ኣስመረት ሽዑ ኣቶ ቀላቲ ክኣትዉ ምስ ረኣይኦም፣ ነቲ ዝርዝር ኣስቤዛ ዝሓዘ ደብተር ሒዘን ናብቲ በዓል ቤተን ዝነበርዎ ሳሎን ከዳ። ደሓን ዶ ኣምሲኻ? ኢለን ኣብ ጎኖም ኮፍ ምስ በላ ኸኣ መልሲ ከይሃብወን ትም በሉ እሞ። እዋ፣ ኣታ ምሳኻ እንድየ ዝዛረብ ዘለኹ። ከመይ ኣምሲኻ? በልኦም ደጊመን ትኩር ኢለን ዓይኒ ዓይኖም እናጠመታ። ሕማቕ! ከመይ ከምሲ ደሊኽኒ እሞ? ሕማቕ እምበር ምሳኻትክን ዶ ጽቡቕ ኣሎ እዩ? በልወን ኣቶ ቀላቲ ተገንጭሮም። እዋእ፣ ኣታ ተጸሊልካ ዲኻ? በቲ ናይ ዓንተቦ ዝርርብ ዲኻ ክሳዕ ሕጂ ኮሪኻ ዘለኻ? እዋእ፣ እንታይ ወሪድካ ኣታ ከም ሰብ ዘይትኸውን? ከመይ ዝበለ ዝወጾ ዘይብሉ ሰብኣይ ረኺባ ጓልካ፣ እንታይ ከፊኡካ እዩ? ወለዲ ዶ ሃፍቲ ዶ ገለ መለ ክትብል ሞኽ ተብለና ዘለኻ? ወይለኮ ጉድ ረኺብና። እንተ ደኣ ከም ቀደምካ ሕማምካ ደጊሱኳ ኮይኑ ኸኣ፣ ንኣንጎሶም ቴሌፎን ደዊለ ሕጂ ጥብ በል ክብሎ እየ። ብጀክኡ ዘስምዓካ ሰብ የለን። በላኦም ካብኦም ፍንትት ኢለን እናረሓቓ። እዋዕ! ዝተጸለልክስ ንስኺ ኢኺ። እንታይ ክገብር ኢኺ ንዘማይ ኣንጎሶም ትጽውዕዮኸ? እምቧዕ! እዋእ፣ ሕማምካ ክፍውስ፣ ከምኡ ድማ ንመርዓ ረዘነት ጓለይ ኢሉ ይመጽእ። እዋእ፣ እንታይ ሕማም ኣሎኒ ኢለኪ? እዋእ፣ ሕማም እንተ ዘይህልወካ ደኣ ሰላምና ዘይትበና እሞ። ነዛ ቆልዓ ደስ ዝበላ ክትፍጽም፣ ካብ ብቆልዓ ኣትሒዝካ ክሳዕ ሕጂ ክትጻባኣን ንምርጫኣ ክትነጽግን መሬት ዝዓርበካ ዘሎ ወደይ። እዋእ፣ ወረ ሕልፊ ሰብ እንታይ ፍሉይ ነገር ስለ ዘለካ ኢኻ ንስኻ ጥራይ ልዕሊ ሰብ ኮይንካ ትመርጽን ትምረጽን? ዋ፣ ካልእ ሰብ ክመርጽን ክምረጽን መሰል የብሉን ድዩ? ኩሉ ሰብ ፍጥረት ሰለስተ ስላሴ ዶ ኣይኮነን እዩ? ዓጽመይ ዶ ወላ ደመይ ክትብል ንዓይን ንጓልን ዓጽመ ደምና ተሳቕየና ዘለኻ? ዋ፣ ጉድ እምበር ረኺበ ጓል ኣረጋይ? ዋ፣ ጸላኢና ይሸገር። ኣምላኽ ዝሃበ ዘይከልኣና እኮ ኣብ ቤትና ሽጋር ኮይንካና። ብምባል ኣንጸርጸራ ወይዘሮ ኣስመረት። ኣቶ ቀላቲ ሽዑ ሰኸኽ በሉ እሞ፣ ኣነ እኮ እዚ ወዲ ኩታራ ስለ ዝኾነ ገንዘባ በሊዑ ከይጻወተላ ኢለ እየ እዚ ኩሉ ዝቃለስ ዘለኹ። ደሓር ጓልኪ ብፍቕሪ ተበዲላ ክትነብዕ ደስ ይብለኪ? በልወን ህድእ ኢሎም። ኩታራ ዕዋላ ማለት እዩ። ኣንታ እሞ ስዋ ተረኺቡ ዶ ጥዒምካ ክስተ? መብስዎ እኳ እዩ እዚ። ኣምላኽ ዝጸሓፈልካ ኢኻ ተልዕል። ደሓር እንታይ ሕማቕ ነገር ርኢኻሉ ኢኻ ነዚ ቆልዓ ብማዕዶ ትጽይኖ ዘለኻ? ዝረኣኹሉ ክፉእ ነገር ዳ የብለይን። ናይ ጎደና ስለ ዝኾነ ግን ብምንታይ ይእመን? ኩሉ ወዲ ጎደና ጸይቂ ዝበለካ መን እዩ? ደሓን፣ ደሓር ከኣ ኣምላኽ ይፈልጥ ዕድላት ርኢ። ዋ፣ ኣታ ግደፍ፣ ብሰላም ትመርዖ ግደፍ። በልኦም ዕትብ ኢለን። እሞ እቲ ንመርዓ ዘድሊ ገንዘብ ካብ ባንክ ኣውፂእኪ ዶ? ዋ፣ ገንዘብ ከውፅእ እንተኾይነ እኮ ንቕድም እቲ ዘድልየኒስ ቤዛ ጸብጺበ ክፈልጥ ኣለኒ። ስለዚ እንካ ዝሞ መዝጊበዮ ዘለኹ ረኣዮ፣ ዝጎደለ እንተልዩ ኸ መልኣሉ። ድራር ከምጽእ እየ ኣነ። ኢለናኦም ናብ ክሽነ ገጸን ከዳ። ኣቶ ቐላቲ ብድሕሪአን ነቲ ደርቤናሎም ዝኸዳ ደብተር ገንጺሎም ሕልፍ ሕልፍ እናበሉ ብዘይተገዳስነት እናረኣይዎ ኸለዉ ኸዓ ወይዘሮ ኣስመረት ማኣድን በብዓይነቱ ጸብሕታትን ሒዘን ንኽልተ ሰራሕተኛታተን ኣምሪሐን መጻ። ንዓበል ማኣዲ ቀሪቡ እዩ ክንድረር። ኢለን ናብቲ ጣውላ ምስ ኣመልከታሎም ከኣ ምስቶም ኣብኡ ዝጸንሑ ጸኒሖም ሕውስ ዝበልዎም ክልቲኦም ንኣሽቱ ደቆምን ክልተ ሰራሕተኛታት ገዛን ብሓባር ንኽድረሩ ኣብቲ ገፊሕ ጣውላ ኮፍ በሉ። "ረዘነት ከናበይ ከይዳታ?" ኢሎም ነቲ ኣብ ፊቶም ኮፍ ኢሉ ዝነበረ ማእከላይ ወዶም ሓተትዎ ኣቶ ቐላቲ። "ኣላ፣ ልእሰይ ሓሚመ ኢላ ደቂሳ ኣላ።" በሎም እቲ ሕሳስ ልደ ወዶም ንዓብ ሓዉ ቀዲሙ። "ኪዳ ተንሲኻ በል ንዕተደረር በላ።" ምስ በልዎ ኸዓ ናብ መደቀሲ ረዘነት ከይዱ፣ "ለዘነት፣ ለዘነት፣ ኣቲ ለዘነት፣ ኣቲ ባባ ጽዋዕ ክሎ ተንሲ፣ ኣቲ ለዘነት" በላ። እታ መፍትሒ ሽግራ ንምንዳይ ኣብ ጭንቀትን ከቢድ ሓሳባትን ጥሒላ ዝነበረት ረዘነት ቀላቲ ሽዑ ካብ ድራር ስድራ ቤት ክትፍለ ስለ ዘይትኽእል ከይፈተወት ካብ ዓራታ ተንሲኣ ሰለየ እናበለት ናብቲ ሳሎን መጸት እሞ ኣብ ጎኒ ኣዲኣ ኮፍ በለት። ኣቶ ቐላቲ ሽዑ ጸሎት ገይሮም ምስ ባረኹሎም ሓዋዝ ማለት ስድራ ብሓባር ተደረሩ። ድሕሪ ድራር ከኣ፣ "ንዕሞ በዚ ኾፍ በሊ ረዘነት ጓለይ፣ ኣቦን ጓልን ቀሲልና ክንረዳዳ ኢና" ብምባል ኣብ ጥቖም ኮፍ ንኽትብል ሓተትዋ። ኣቶ ቐላቲ ህድእ ኢሎም፣ "ሕጂ ርኢኺ እዛ ጓለይ፣ ኣነን ኣዴኽን ተዘራሪብና ወዲእና ኢና። መርዓኺ ብሰላም ንኽሓልፍ ከኣ ዘድሊ ዘበለ ኩሉ ክንገብር ኢና። እቲ ኣዝዩ ኣገዳሲ ግን ንስኺ እዚ ትወስድዮ ዘለኺ ናይ መርዓ ስጉምቲ ቀሊል ነገር ስለ ዘይኮነ ጽቡቕ ጌርካ ሓሲብኩሉ ዲኺ? ንሕና ከም ወለዲ ፈላሚ ኣበባ ውላድና ክንርኢ ከም ንህንጠን ከም እንብህግን ይጠፋእኪ ይብልኒ እየ። ስለዚ ሕቶይ ብልቢ ሓሲብኪ ምስ ወዲ ሓዳር ክትገብሪ ወሲንኪ ዲኺ እዩ? እንታይ እዩ መልስኺ?" በልዋ ትኩር ኢሎም ዓይን ዓይና እናጠመቱ። እወ ባባየ፣ ሓሲበን መኺረን ብልበይ ወሲነ እየ ባባ። ኣነ ምስ ማቴዎስ እንተዘይኮይኑ ምስ ካልእ ክነብር ኣይደልን እየ። ምስኡ ክነብር እንተዘይክኢለ ግን ፈላሲት ኮይነ ኣብ ገዳም ክነብር እየ ዝደሊ። በለቶም ዕትብ ኢላ። እተን ኣእዛነን ጸልየን ካብ ማዕዶ ክሰምዓ ዝጸንሓ ወይዘሮ ኣስመረ ሽዑ ቅልጥፍ ኢለን፣ እዋ፣ እንታይ ክትብል እቲ? ፈላሲት ክኸውን? በላ ብስምባደ። "ሓንሳብ ሞ ጽንሒ ንስኺ። ስምዒ እዛ ጓለይ፣ ኣብኡ ዘብጽሕ ምኽንያት የብልክን። ኩሉ ኣምላኽ ዝፈቐዶ እዩ ዝኸውን። ኣምላኽ እንተዘይፈቒድዎ ግን ጽባሕ ንግሆ ንእኡ ኾነ ንኣኺ እንታይ ከም ዘጋጥመኩም ንፈልጦ ነገር የብልናን። እታ ሓንቲ ኣረጋጊጽና ክንፈልጣ ንኽእል ግን ብሓደ ንኽትነብሩ ኣምላኽ ወሳኒ ምዃኑ እዩ" ብምባል ነቲ ሓሲቦሞ ዝነበሩ ንወዲ ረዛን ናይ ምቕታል ሓሳብ ከም መጽሓፍ ቅድመ ዛንታ ከንጽፍሉ ፈተኑ። ቀጺሎም፣ "ደሓን በቃ፣ ኣምላኽ ጥራይ ጽቡቕ መዓልቲ ግበረልና ረዘነት ጓለይ። ግርም ኢኹም በሊ፣ ኣነ ደኣ ኣቦ ዝሓዞ ውላድ ወርሶ፣ ኢድ ዝሓዞ ኣፍ ይጎርሶ ከም ዝበሃል ካብ ደቀይ ሓሊፉ መን ኣሎኒ ድዩ? በሊ ጽቡቕ መርዓ ንኸነሕልፍ ምስ ኣደኺ ዘድሊ ምድላዋት ግበራ" ኢሎማ ተንሲኦም ናብ ዓይኒ ምድሪ ኸዱ ኣቶ ቐላቲ። ኣደን ጓልን እውን ብድሕሪኦም ተጠማሚተን ፍሽኽሽኽ በላ። እዋይ፣ እዚ ማቴዎስ ዝብልዎ ወዲ ጓለይ በየን መጸና? ነዛ ገዛ እኮ ብማዕዶ በጽቢጽዋ ጓለይ። ዋ፣ ከምዚ ገይሩ ልቢ ሰብ ዝዘምት እዝስ ንበይኑ እዩ። በላ ወይዘሮ ኣስመረት ብጎቦ ዓይነን ንጓለን እናጠመታ። መርሓባ፣ መርሓባ ማቴዎስ ሓወይ፣ እንቋዕ ብደሓን መጻእካ። ካብዚ ሓደገኛ ኲናት ብሰላም ወጺእካ። ኣልሓምዱሊላህ ያ ረቢ ኣልዓለሚን ማለቱ፣ ምስጋና ይኹንካ ፈጣሪ ኩሉ ዓለም። እዋይ ዝረቢ ክጥዕም። ኣነስ እዚ ዳሕረዋይ ኲናት ካብ ቁጽጽርና ወጻኢ እናኾነ ምስ ከደ፣ እዞም ኣሕዋተይሲ ብሰላም ዶ ክንምለሱ ይኾኑ ኢለ ብዙሕ እየ ተሻቒለ ነይረ። ብሓቂ ፈሪሀ ነይረ ክገርመካ። ተመስገን። እንቋዕ ብሰላም መጻእካ ዝሓወይ። ነጋኸ ብደሓን ዶ ተመሊሱ? ሕጂ ደኣ ኣበይ ከይዱ ምሳኻ ዘይመጸ? ካብ ዓሰብ ኣይተመልሰን ድዩ? ሓተተ ዶክተር ቃስም ትኩር ኢሉ ዓይኒ ዓይኒ ወዲ ረዛን እናጠመተ። ወዲ ረዛን ብሓንሳብ ገጹ ተለዋዊጡ ክቓዝን ምስ ተዓዘቦ ግን ቀልጢፉ ስለ ዝተረድኦ ኩራራ ከም ዝተሰውአ ፈለጠ። ኣጆኻ ማቴዎስ ሓወይ፣ እዚ ኸይመጽእ ፈሪህና እኮ ኢና። እዚ ሓደገኛ ኩነታት ብሰላም ክዓርፍ ኣለዎ ዝበልና። ካብ ኮነ ግን ኣጆኻ ዝሓወይ፣ ጽናዕ። መስዋእቲ በዓል ነጋ እዩ ነዚ ህዝብን ሃገርን ካብ ጥፍኣት ኣድሒንዎ ዘሎ። ኣህ፣ መን ነጊሩካ ደኣ ከም ዝተሰውአ? ኣህ። ምስ በሎ ወዲ ረዛን ዒሕ እናበለ ከንፈሩ ነኺሱ ብኽያቱ ክከላኸል ጸኒሑ ስለ ዝበርትዖ ምጻሩ ስኢኑ ብሃንደበት ብብኽያት ተነኽነኸ። ኣህ፣ ኣጆኻ ኣባታ ማቴዎስ ሓወይ፣ ከምኡ ዘይግበር። ንጅግና ዶ ይብከየ እዩ? ነውሪ እንድዩ። ንስዉእ ጅግና ትሕበነሉ ኢኻ። ኣጆኻ፣ ኣጆኻ ማቴዎስ ሓወይ። እናበለ እኳ ኣብዛ ደቂቕ እዚኣ ከጸናንዖ እንተፈተነ፣ ዕርክነትን ፍቕርን ኩራራን ወዲ ረዛንን ስለ ዝፈልጥ ግን፣ ንሱ እውን ኣዝዩ ሓዚኑን ወዲ ረዛን ኣደንጊጽዎን ርእሱ ሒዙ ደነነ።